ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋታት ትግርኛ መኣዲ ዜና ካብ ሰዓት ጀሚሩ ናባኹም ከብል እዩ። መኣዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ቀዳማይ ሚኒስተር ዶክተር ኣብይ ኣሕመድ ምስ ተወከልቲ ኩሎም ዞባታት ክልል ኣምሓራ ዘትዮም። እቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ፣ ኣብ እዋናዊ ዛዕባታት ክልል ኣምሓራ ጠመተ ብምግባር ኣብ ኩሎም ከባብታት እቲ ክልል ብላዕለዎት ኣመራርሓ ፓርቲ ብልጽግና ዝተገበረ ዘተ ስዒቡ ምስቶም ተወከልቲ ዘተ ከም ዝገበሩ ገሊጾም። እቲ ዘተ ኣብቲ ክልል ዘጋጠሙ ቁልፊ ዛዕባታት ዝምልከት ከም ዝኾነ ድማ ኣብሪሆም። ኣብቲ መድረኽ ዝቐረቡ ብዙሓት ዛዕባታት ምላሽ ብምሃብ ንሓበራዊ ዕላማ ሓበራዊ ጻዕሪ ናይ ምግባር ኣድላይነት ብኣጽንኦት ከም ዝተዘተየሉ ሓቢሮም። ኣብ መበል 37 ስሩዕ ጉባኤ ሕብረት ኣፍሪካ ዝተሳተፉ መራሕትን ኣባላት ጉጅለ ልኡኹን ዝተፈላለዩ ሃገራት ነናብ ሃገሮም ይምለሱ ኣለዉ። ብመሰረት እዚ መራሕቲ ጋና፣ ብሩንዲን ዚምባብዌን ኣብ ዓለም ለኸ መዕርፎ ነፈርቲ ቦሌ ምፍናው ክብሪ ተገይሩሎም ኣሎ። ኣብ ኣዲስ ኣበባ ንክልተ መዓልታት ኣብ ዝተሳለጠ ጉባኤ መራሕቲ ሕብረት ኣፍሪካ 49 ሃገራት ምስታፈን ዝዝከር እዩ። ልዕሊ 30 ፕሬዚዳንታት፣ ቀዳማይ ሚኒስትራትን ከምኡ እውን ሽዱሽተ ምክትል ፕሬዚዳንታት ከም ዝተረኸቡ ካብ ሚኒስቴር ጉዳያት ወጻኢ ዝረኸብናዮ ሓበሬታ የረድእ። ንኣፍሪካዊ ጸገማት ኣፍሪካዊ መፍትሒ ክረኽቡ ኣድላይ ሓገዝ ክግበር እዩ ክብላ ፍልይቲ ልኡኽ ውድብ ሕቡራት መንግስታት ኣብ ምብራቕ ኣፍሪካ ሃና ሰርዋ ገሊጸን። ሃና ሰርዋ ኣፍሪካ ዘጋጠምዋ ፖለቲካዊ፣ ቁጠባውን ማሕበራውን ጸገማት ባዕላ ናይ ምፍታሕ ዓቕሚ ዘለዎ ዓባይ ኣህጉር ከም ዝኾነት ኣብሪሀን። ኣፍሪካ ዘጋጥምዋ ዝተፈላለዩ ማሕለኻታት ባዕላ መፍትሒ ንምሃብ ትገብሮ ጻዕሪ ዝነኣድ ከም ዝኾነ ብምጽራሕ፣ ንጸገማት ኣፍሪካ ኣፍሪካዊ መፍትሒ ዝብል ሓሳብ ጋህዲ ንምግባር ውድብ ሕቡራት መንግስታት ኣድላይ ሓገዝ ከም ዝገብር ገሊጸን። ከም ኣቆጻጽራ ኣውሮፓውያን 2017 ኣብ መንጎ ውድብ ሕቡራት መንግስታትን ሕብረት ኣፍሪካን ኣብ ጉዳይ ሰላምን ጸጥታን ብሓባር ንምስራሕ ዝተፈረመ ስምምዕነት ተግባራዊ ንክኸውን ትካለን ካብ ምምኻር ጀሚሩ ዝተፈላለዩ ሓገዛት እናገበረ ከም ዝኾነ ኣብሪሀን። ጉዳይ ሰላምን ጸጥታን ንኣፍሪካ እናፈተኑ ካብ መንጎ ዝርከቡ ጸገማት ኣብ ቅድሚት ካብ ዝጽርሑ ከም ዝኾኑ ምሕባረን ግልጋሎት ዜና ኢትዮጵያ ጸብጺቡ እዩ። ውድብ ሕቡራት መንግስታት ጸገማት ኣፍሪካ ብኣፍሪካውያን መፍትሒ ንክረኽቡ ዝገብሮ ሓገዝ ተጠናኺሩ ክቕጽል እዩ ኢለን። መበል 37 ጉባኤ መራሕቲ ሕብረት ኣፍሪካ ብዙሓት ዓወታት ዝተመዝገብሉ ከም ዝኾነ ግልጋሎት ኮሚኒኬሽን መንግስቲ ገሊጾም። ምዛምቲ ጉባኤ ጠሚተን መግለጺ ዝሃባ ሚኒስትር ዴኤታ ሰላማዊት ካሳ፣ ነበርቲ ከተማ ኣዲስ ኣበባ ኣጋይሽ ጸንሒቶም ዝሰመረ ንክኸውን ዝገበርዎ ግደ ኣመስጊነን። ብወገን መንግስቲ ሶማልያ ዝቐረበ ክሲ ኢትዮጵያ ንኣጋይሻ ንዝገበረቶ ክንክን ዘይምጥን እዩ ኢለን። ኣጽዋር ብምሓዝ ናብቲ ጉባኤ ንምእታው ምፍታን፣ ጠመተ ንምርካብን ዘይግቡእ መጸለምታ ንምክያድን ዓሊምካ ክሲ ምቕራቡ ዘገርም ከም ዝኾነ እውን ተዛሪበን። እቲ ጉባኤ ካብ ምድላው ጀሚሩ ብዙሓት ስራሕቲ ከም ዝተሰርሑ ብምግላጽ፣ ጉባኤ መራሕቲ ሕብረት ኣፍሪካ ብዙሓት ዓወታት ዝተመዝገብሉ ከም ዝኾነ ገንዚበን። ቀዳማይ ሚኒስተር ዶክተር ኣብይ ኣሕመድ ኣብ መኽፈቲ እቲ ጉባኤ ኣብ ዝገበርዎ መደረ፣ ኢትዮጵያ ኣብ ዓውዲ ትምህርቲ ዘመዝገበቶ ዓወት ገሊጾም እዮም ኢለን። ምስ መራሕቲ ብዙሓት ሃገራትን ትካላትን ዝተገበሩ ክልቲኣዊ ዘተታት ኣብቲ ጉባኤ ዝተረኸበ ዓወት ከም ዝኾነ ኣገንዚበን። መበል 37 ጉባኤ መራሕቲ ሕብረት ኣፍሪካን መበል 44 ስሩዕ ጉባኤ ቤት ምኽሪ ፈጸምቲ ስራሕን ብሰላምን ብዓወትን ከም ዝተዛዘመ ሓበራዊ ግብረ ሓይሊ ጸጥታን ድሕንነትን ኣፍሊጦም። ሰላምን ድሕንነትን ከተማ ኣዲስ ኣበባ ብዝበለጸ ንምጥንኻር፣ ፍሰት ትራፊክ ዝተሳለጠ ንምግባር እቲ ግብረ ሓይሊ ምስ ቤት ጽሕፈት ቀዳማይ ሚኒስትር፣ ሚኒስትር ጉዳያት ወጻኢ፣ መንገዲ ኣየር ኢትዮጵያን ቤት ጽሕፈት ሕብረት ኣፍሪካን ምስ ዝምልከቶም ኣካላትን ብምትሕብባር ስለ ዝተሰርሐ ንዝተረኸበ ዓወት ዓብዪ ኣስተዋጽኦ ከም ዘበርከተ እቲ መግለጺ ሓቢሮም። ናብቲ ጉባኤ ዝመጹ ኣጋይሽ ኣብ ዝተፈላለዩ ከባብታት ከተማ ኣዲስ ኣበባ እንትንቀሳቐሱ ብዘበናዊ ቴክኖሎጂ ዝተሓገዘ ዕጀባን ሓለዋን ከም ዝተገበረ ዝገለጸ እቲ ሓበራዊ ግብረ ሓይሊ፣ መራሕቲ ብሰላም ናብ ሃገሮም እናተመለሱ ከም ዝኾኑ እውን ኣብ መግለጺኡ ኣፍሊጦም። በቲ ግብረ ሓይሊ ዝተሰርሐ ተግባር ምኽባር ጸጥታ ንኣፍሪካ ዝውክልን ዘኹርዕን ብምዃኑ፣ ኢትዮጵያ ሕብረት ኣፍሪካ ንምጥንኻር ዘለዋ ግደ ከምኡ እውን ቆራጽነት ዘርኣየ ከም ዝነበረ ገሊጾም። ነበርቲ ከተማ ኣዲስ ኣበባ ኣጋይሽ ብኽብሪ ካብ ምቕባል ጀሚሩ ኣብ ሆቴላት ደረጅኡ ዝሓለወ እንግዶት ብምግባር ካብ ሓይሊ ጸጥታ ዝወሃብ መምርሒ ብቕንዕና ብምቕባል ምትሕብባሮም ስለ ዘርኣዩ፣ ኣባላትን ኣመራርሓን ጸጥታን ድሕንነትን እውን ብጥቡቕ ዲሲፕሊን እናተመርሑ ዝተዋሃቦም ሓላፍነት ስለ ዝተዋጽኡ፣ እቲ ጉባኤ ብዘይ ዝኾነ ይኹን ጸገም ጸጥታን ብሰላምን ብዓወትን ምዝዛሙ እቲ ሓበራዊ ግብረ ሓይሊ ጸጥታን ድሕንነትን ኣብ መግለጺኡ ምስጋንኡ ኣቕሪቦም። ኣኼባ ምስረታ ፎረም ዘበናዊ ስርዓት ባዕዳዊ መግዛእቲ ዝቃወማ ሃገራት ተሳሊጦም። እቲ ኣኼባ መሪሕ ፓርቲ ሩስያ ዩናይትድ ራሽያ ፓርቲ ዘዳለዎ እንትኸውን ካብ 15 ክሳብ 17 ለካቲት 2024 ኣቆፃፅራ ኣውሮፓውያን ኣብ ከተማ ሞስኮ ከም ዝተኻየደ ተገሊጾም። ምክትል ፕሬዚዳንት ፓርቲ ብልጽግና ኣደም ፋራህ ኣብቲ መርሃ ግብሪ ኣብ ዘመሓላለፎ መልእኽቲ ኢትዮጵያ ዘበናዊ ብልሓት ባርነት ምስ ህልውና ሉዓላውነት ሃገራት ዘይቃዶ ብምዃኑ ኩሉ ብሓባር ክስለፍ ከም ዝግባእ ቅዋማ ገሊጻ። ካብ ግዝኣትን ኢድ ኣእታውነትን ብምንጋፍ ኩለ መዳይ ምዕባለ ምርግጋጽ ግቡእ ከም ዝኾነን እዚ ድማ ብዝተማልአ ደረጃ ዕላዊ ንክኸውን ሃገራት ኢድ ንኢድ ተተሓሒዘን ቃልሲ ክገብራ ከም ዝግባእ ተገሊጾም። ብፍላይ ኣፍሪካ ኣብ ውሽጣ ንዘለዋ ሃገራትን ብባዕዳዊ መግዛእትን ዘበናዊ ባዕዳዊ መግዛእትን ዝበጽሐን ዘይሓዊ ቁስሊ ንምሕካም ንኽከኣል ብልሓት ባዕዳዊ መግዛእቲ ዘበናዊ ዓለም ብምትሕብባር ምምካን ከም ዝግባእ ኣይተ ኣደም ፋራህ ተዛሪቦም። ኢትዮጵያ ጥንታዊትን ብባዕዳዊ መግዛእቲ ዘይተገዝአትን ሃገር ምዃና ኣፍሪካውያን ናጽነትን ሉዓላውነትን ብመሰረት ዝገብርዎ ቃልሲ ከም ኣብነት ስለ ዝርእይዋ በዚ ዘለዎ ሓላፍነት ልዑል ከም ዝኾነ ኣብሪሆም። ያታ ባዕዳዊ መግዛእቲ ብፍላይ ኣብ ሃገራት ኣፍሪካ ጽዕንቶታት ቁጠባ ብምፍጣር ፖለቲካዊ ወጥርታት ብምብኣስ ወራር ባህሊ ብምክያድ ሚዛን ሓይሊ ብምስሓትን ንዝረአ ዘሎ እከይ ዕላማ ንምፍጻም ዓለም ለኸ ትካላት ፋይናንስን ትካላት ረድኤትን ከም መሳርሒ ከም ዝጥቀሙ ኣብሪሆም። ቤት ምኽሪ ክልል ቤንሻንጉል ጉሙዝ ስሩዕ ጉባኤኡ የሳልጥ ኣሎ። እቲ ቤት ምኽሪ ኣብ ዘሳልጦ ዘሎ ጉባኤ ብርእሰ ምምሕዳር ክልል ቤንሻንጉል ጉሙዝ ኣሻድሊ ሓሰን ዝቐርብ ጸብጻብ ኣፈጻጽማ ስራሕ ሽዱሽተ ኣዋርሕ ከም ዘዳምጽ ካብ እቲ ኮሚኒኬሽን እቲ ክልል ዝረኸብናዮ ሓበሬታ የረድእ። ጸብጻብ ኣፈጻጽማ ስራሕ ሽዱሽተ ኣዋርሕ እቲ ቤት ምኽሪ ላዕለዋይ ቤት ፍርድን ዋና ኦዲትን ብምቕራብ ሓሳብን ርእይቶን ተዋሂብዎ ከም ዝጸደቕ እውን ተገሊጹ። ዋና ዳይሬክተር ትካል ልምዓት ኢንዱስትሪ ውድብ ሕቡራት መንግስታት ዩኒዶ ገርድ ሙለርን ጉጅለ ልኡኾምን ኣብ መዘከርታ ዓወት ዓድዋ ዑደት ኣሳሊጦም። እቶም ዋና ዳይሬክተር ዝኽሪ ዓወት ዓድዋ ኣብ ውሽጡ ናይ ትማሊ ታሪኽ ጥራሕ ዘይኮነ ንጽባሕ ወለዶ እውን ብምትሕብባር ምስራሕ ዓብዪ ዓቕሚ ዝፈጥር ከም ዝኾነ ከም ዝተዓዘቡ ሓቢሮም። ካብዚ ሓሊፉ ኮንፈረንሳት ምክያድ ተመራጺ ቦታ ከም ዝኾነ ምግላጾም ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ኣብ ማሕበራዊ ሚድያ ገጸን ኣብ ዘመሓላለፍኦ ጽሑፍ ኣፍሊጠን። ማዕድ ዜና እናቐጸለ እዩ። ሕዚ ድማ ብዝርዝር ናብ ንሪኦም ጉዳያት ሓሊፍና። ኣህጉር ኣፍሪካ ናይ ባዕላ ዕጻ ባዕላ ንክትውስን ምስራሕ መማረፂ ዘይብሉ መፍትሒ ኢሎም ናይዚ ወቕቲ ኣቦ ወንበር ሕብረት ኣፍሪካ ፕሬዚዳንት ሞሪታንያ። ኩሉ ዝምነያ ዝማዕበለት ኣፍሪካ ግህድቲ ንክትከውን ኩሉ ኣብ ሰናይ ምምሕዳርን ዘላቒ ልምዓትን ክሰርሕ መልእኽቲ ኣመሓላሊፎም ኣለዉ። ንጸብጻብ ይመር ኣደም በሪሁ ብርሃነ። ንዝሓለፈ ክልተ መዓልቲ እናተኻየደ ዝጸንሐ መበል 37 ዋዕላ መራሕቲ ሕብረት ኣፍሪካ ስርዓተ ትምህርቲ እታ ኣህጉር ምምሕያሽ፣ ጉዳይ ሰላምን ጸጥታን ከምኡ እውን ኣፍሪካ ኣብ ዓለም ለኻዊ መድረኽ ብዛዕባ ዝህልዋ ውክልና ተዘትዩሉ እዩ። ምዝዛም ዋዕላ መራሕቲ ሃገራት ኣፍሪካ ኣመልኪቶም መግለጺ ዝሃቡ ናይዚ እዋን ኣቦ ወንበር እቲ ሕብረት ፕሬዚዳንት ሞሪታንያ መሓመድ ጋዝዋኒ ኣብ ሃገራት ኣፍሪካ ቀዳምነት ተዋሂቡ ብዛዕባ ዝስርሐሎም ዋኒናት ነዚ ይብሉ። We have learned lessons from the implementation of ኣፈጻጽማ 10 ዓመት ኣጀንዳ 2063 ብምግምጋም ኣብ ቀጸልቲ 10 ዓመታት ብትኹረት ዝስርሐሎም ጉዳያት ፈሊና ኣቐሚጥና ኢና። ኣብ ካልኣይ ምዕራፍ ስርዓተ ትምህርቲ ኣፍሪካ ካብቲ ዘለዎ ጸገም ንምውጻእ ዘበናዊ መንገዲ ንኽሕዝ ቀዳምነት ሂብና ክንሰርሕ ኢና። ኣብታ ኣህጉር ሰላምን ምርግጋእን ንኽፍጠር ዝግበሩ ጻዕርታት ብዝበለጸ ተጠናኺሮም ንኽቕጽሉ ብሓባር ክንሰርሕ ኢና። እዚ ጻዕሪ እዚ ኣህጉረ ኣፍሪካ ኣብ ቤት ምኽሪ ጸጥታ ቀዋሚ ቦታ ክሳብ ትረክብ ዝቕጽል እዩ። ብኹሉ እትበሃግ ምዕብልቲ ኣህጉር ንምፍጣር ናይታ ኣህጉር ዓቕሚ ኣጎልቢትካ ብሓባር ምስራሕ መማረፂ ዘይብሉ መፍትሒ እዩ ዝብል መልእኽቲ እውን ኣመሓላሊፎም እዮም። The Africa that we all want, the Africa of peace, ኩላህና ንምነያ ኣፍሪካ ንምግሃድ ሰላምን ምርግጋእን ዝዓሰላ፣ ሰብኣዊ መሰላት ዝተኸበሩላ፣ ሰናይ ምምሕዳር ዝዓሰላን ዘላቒ ልምዓት ዝምዝገበላ ክትከውን ምስራሕ የድልየና። ኣፍሪካ ናይ ባዕላ ዕጫ ባዕላ ንኽትውስን ኩላና ምፅዓርና ድማ መማረፂ ዘይብሉ መፍትሒ እዩ። ኩለ መዳያዊ ፀገማትና ንምፍታሕ ባዕልና መፍትሒ ክናዲ ኣለና። ብኻልእ ገጽ ኣብ ናይ ሎም ዘበን ዋዕላ መራሕቲ ሃገራት ኣፍሪካ ሃገራዊ ረብሓ ኢትዮጵያ ከረጋግጹ ዝኽእሉ ምይይጣትን ዋኒናትን ከም ዝተኻየዱ ግልጋሎት ኮሚኒኬሽን መንግስቲ ምግላጹ ይዝከር። ኣብ ጉባኤ መራሕቲ ሕብረት ኣፍሪካ ኣቀባብላ ጋይሽ ብዝምልከት መንግስቲ ሶማልያ ዘቕረቦ ጥርዓን ተቐባልነት ዘይብሉ ምዃኑ መንግስቲ ኢትዮጵያ ኣፍሊጡ። እቲ ጥርዓን ትኹረት ንምርካብ ዝዓለመ ምዃኑ እውን ተገሊጹ ኣሎ። ንጸብጻብ ተስፋዬ ለሜሳ ኣባ ደመቀ። መበል 37 ጉባኤ መራሕቲ ሕብረት ኣፍሪካ ብሰላም ምፍጻሙ መንግስቲ ኣፍሊጡ። ኣብዚ ጉዳይ ኣመልኪተን መግለጺ ዝሃባ ሚኒስትር ዴታ ግልጋሎት ኮሚኒኬሽን መንግስቲ ሰላማዊት ካሳ፣ ኢትዮጵያ ካብቲ ጉባኤ ብዙሓት ዲፕሎማስያዊ ረብሓታት ከም ዝረኸበት ገሊጸን። ኣብ ኣቀባብላ ጋይሽ ብዝምልከት ብመንግስቲ ሶማልያ ዝቐረበ ጥርዓን ተቐባልነት ዘይብሉን ትኹረት ንምግዛእ ተባሂሉ ዝቐረበ ክሲ ምዃኑ እተን ሚኒስትር ዴታ ኣብሪሀን። ይሄ ክስ እንግዲህ ኢትዮጵያ በተለይ ለእንግዶቿ እዚ ክሲ ኢትዮጵያ ንኣጋይሻ ንዝገበረቶ ኣቀባብላ ዝምጥን ኣይኮነን። ናብቲ ጉባኤ ዝመጹ ኩሎም መራሕቲ ሃገራት ብዘይ ኣፈላላይ ብኽብሪ ኢና ተቐቢልና። ኣብ ጻንሒቶም እውን ጸገም ጸጥታ ንኸይገጥሞም ኢትዮጵያ ሓላፊነት ወሲዳ ኣተኣናጊዳ እያ። ኮይኑ ግና ቅድሚ ሕዚ ንዝኾነ መራሒ ተገይሩ ዘይፈልጥ ኣጽዋር ኲናት ሒዝካ ንምእታው ንዓና ጥራሕ ይፈቐድ ብዝብል ሕቶ ትኹረት ንምግዛእን ጥርዓን ንምቕራብን ብዝዓለመ መንገዲ ምፍታኖምን እዚ ጥርዓን ምቕራቡ ዘገርም እዩ። እቲ ዝተፈጥረ ኩነታት ብኣባላት ጸጥታን ድሕንነትን ሽዑ ንሽዑ ዝተፈትሐ ዋላ እኳ እንተኾነ፣ ዕላማ እቲ ጥርዓን ግና ኣጀንዳ ጉባኤ እቲ ሕብረት ንምልዋጥ ዝዓለመ ምንባሩ ገሊጸን። አሁን ተከሰተ የተባለው ጉዳይ እንኳን ባይፈጸም ኖሮ ሌላ ሰበብም ተፈልጎ እዚ ተዘይፍጸም ነይሩ ካልእ ምኽንያት ኣልዒልካ መንፈስ እቲ ጉባኤ ንምዝራግ ፈተነ ምግባር ኣይተርፍን ኢልካ ንምሕሳብ ዘገድድ እዩ። ኢትዮጵያ መስራቲት ሃገር እያ። ዓበይትን ሰፋሕትን ዓለም ለኸ ጉባኤታት ናይ ምስላጥ ልምዲ ዘለዋ ሃገር እያ። እዚ ልዕልና ዲፕሎማሲኣ ኣቐዲሙ ብዝተለመን ብዝተዋደደ ብዝመስል መንገዲ ዘበላሺ ከም ዘይኮነ ምግንዛብ የድሊ። ኣብ ኣዲስ ኣበባ ንኽልተ መዓልትታት ኣብ ዝተሳለጠ ጉባኤ መራሕቲ ሕብረት ኣፍሪካ 49 ሃገራት ዝተሳተፋ እንትኾና፣ ኣብቲ ጉባኤ ዝተሳተፉ መራሕቲ ነናብ ሃገሮም እናተመለሱ ይርከቡ። ኣብ መበል 37 ጉባኤ መራሕቲ ሕብረት ኣፍሪካ ዝተረኸቡ ዕዱማት ኣጋይሽን ተሳተፍቲ ጋዜጠኛታትን ብዝተገበረሎም ኣቀባብላን ጻንሒቶምን ሕጉሳት ምዃኖም ገሊጾም። ሙሉ ብርሃን ግርማ ኣዘራሪባቶም ኣላ። Ethiopia, known as Abyssinia before. ኢትዮጵያ ሽማ ኣቢሲንያ እዩ ነይሩ። ንጉስ ሃይለ ስላሴ ኣፍሪቃውያን ሓበራውነት ንክህልዎም ዝገበርዎ ጻዕሪ ሎሚ ንክርኢ ገይሩኒ እዩ። ኢትዮጵያ ንጸለምቲ ኣፍሪቃውያን መሰረት መንነቶም እያ። Okay, first of all, I'd like to say I really love the weather here. You know, ፈለማ ክገልጸልኪ ዝደሊ ኣብዚ ዘሎ ኩነታት ኣየር ብጣዕሚ እዩ ዝምቹ። ኣብዚ ሕዚ እዋን ቻይና ቁሪ እዩ። ብጣዕሚ ጽቡቕ ኣየር ኣለኩም። ጋሻ ተቐበልቲ ምዃንኩም እውን ንምርኣይ ክኢለ እየ። ኢትዮጵያውያን ባህሎም ፈተውቲ ምዃኖም እውን ኣረጋጊጸ እየ። ነዚ ዓዲ ሓድሽ ከም ምዃነይ መጠን ኣብ መንገዲ ዝረኸብክዎ ኢትዮጵያዊ ብዛዕባ ሃገሩ ከም ዝርድአኒ ገይሩ ሓበሬታ ሂቡኒ እዩ። በዚ ምኽንያት እዚ ኢትዮጵያ ከም ካልኣይቲ ዓደይ ክስምዐኒ ክኢሉ እዩ። Whenever I'm back in Addis Ababa, Ethiopia, I feel I come back home. ኩሉ ግዜ ናብ ኢትዮጵያ እንትመጽእ ናብ ዓደይ ከም ዝመጻኹ እየ ዝቖጽሮ። ኢትዮጵያ ብታሪኽ ብጣዕሚ ሃፍታም እያ። ታሪኽ ኣፍሪካ እንትንርኢ እውን ኢትዮጵያ ዘይተገዝአት ሃገር እያ። ኣይግዛእን ብምባል እውን ተቓሊሳ እያ። ኣብዚ ውሽጢ ክብሪ ወነ ይረአ እዩ። እዚ ድማ ኩርዓት ኣፍሪካውያን እዩ። ህዝብታት እውን ብጣዕሚ ጋሻ ተቐበልትን ፈተውትን እዮም። በዚ ምኽንያት ብኣፍሪካውነተይ ብጣዕሚ እየ ዝኾርዕ። Well, I think it is. Well, I think it's very timely question. እዋኑ ዝሓለወ ሕቶ እዩ። እዚ ሕቶ ብምቕራቡ እውን ብጣዕሚ እዩ ተሓጒሰ። ኢትዮጵያ መስራቲት ብምዃና መጠን ይግባኣ እዩ። ኢትዮጵያ ኤዩ ንክምስረት ዝነበራ ግደ ኩላትና ንፈልጦ ኢና። ኤዩ ክምስረት ከሎ ብቋንቋ ኣምሓርኛ ከም ዝተጽሓፈ እውን መረዳእታታት ኣለዉ። ቋንቋ ኣምሓርኛ መረዳድኢ ጉባኤ ሕብረት ኣፍሪቃ ከም ዝኸውን እውን ተስፋ ኣለኒ። You know, before I came here, I know coffee is very famous. ቅድሚ ናብዚ ምምጸይ ብዛዕባ ቡና ሰሚዐ ነይረ እየ። ኣብ ቻይና ብዛዕባ ኢትዮጵያ ቡና ክነዋግዕ ከለና ብዛዕባ ኢትዮጵያ ዘለዋ ቡና ነልዕል ኢና። ተፈጥራዊ ዝኾነ ባህሊ ኣለኩም እዩ። ኣቀራርብኡ እውን ብጣዕሚ እዩ ደስ ዝብለካ። እንጀራ እውን ፈቲነ እየ። ካብ ጣፍ ከም ዝስራሕ እውን መረዳእታ በጺሑኒ እዩ። ልዕሊ ዝብለኪ ኢትዮጵያ ፈትየያ እየ። What is most striking and impressive is the Ethiopian language. ቋንቋ ኢትዮጵያ ብጣዕሚ እዩ ዘሐጉሰኒ። መብዛሕትኡ ህዝቢ ኣፍሪካ ኣልፋቤት ላቲን፣ እንግሊዝኛ፣ ስዋሂሊ ኢና ንጥቀም። ኢትዮጵያ ብሕታዊት ሃገር እያ። ናይ ባዕላ ቋንቋን ጽሑፍን ኣብ ምጥቃም። ስለዚ ክትኮርዐላ ይግባእ። ከም ኣፍሪካዊ ኢትዮጵያ ቋንቋ ኣምሓርኛ መረዳድኢ ጉባኤ ኣፍሪካ ይኹን ምባላ ግቡእነት ኣለዎ ኢለ ይኣምን። We can see the history of Ethiopian soldiers. ታሪኽ ኢትዮጵያ እንትንርኢ ወታደራት ኢትዮጵያ ምስ ወታደራት ጣልያን ዝገበርዎ ኲናት ዝርሳዕ ኣይኮነን። ኢትዮጵያ ባዕዳዊ መግዛእቲ ኣይተቐበለትን እያ። ምስ ጣልያን ከም ዝተዋደቐት መብዛሕትና ቻይናውያን ንፈልጦ ኢና። ኣብ ቀረባ እዋን ነቶም ጀጋኑ ኢትዮጵያውያን መዘከርታ ከም ዝተሃነጸሎም ሰሚዐ እየ። ከይደ ንምርኣይ ግና ዕድል ኣይረኸብኩን። ከም ዝርእዮ ግና ተስፋ እገብር። ሕዚ ዝበጽሐና ዜና። ጨፌ ኦሮሚያ ኣብ ዘሳልጦ ዘሎ ስሩዕ ጉባኤኡ ዝተፈላለዩ ሹመታት ኣጽዲቖም። ብመሰረት እዚ ዶክተር ኣብዱል ኣዚዝ ዳውድ ሓላፊ ቤት ጽሕፈት ርእሰ ምምሕዳር እቲ ክልል፣ ዶክተር ኣብዲ ዩያ ኮሚሽነር ኮሚሽን ፕላንን ልምዓትን ክልል ኦሮሚያ፣ መሰረት ኣሰፋ ሓላፊት ቢሮ ንግዲ ክልል ኦሮሚያ፣ መብራት ባጫ ሓላፊት ቢሮ ህጻናትን ጉዳያት ደቂ ኣንስትዮን ክልል ኦሮሚያ፣ ኣይተ ማቴዎስ ሰቦቃ ሓላፊ ቢሮ መናእሰይን ስፖርትን ክልል ኦሮሚያ፣ ኢንጂነር ኤባ ገርባ ሓላፊ ቢሮ ስራሕን ክእለትን ክልል ኦሮሚያ፣ ኣይተ ጀማል ከድር ሓላፊ ኤጀንሲ ማሕበራት ሕብረት ስራሕ ክልል ኦሮሚያ ብምዃን ከም ዝተሸሙ ተገሊጹ ኣሎ። ብተዛማዲ ዜና፣ ጨፌ ኦሮሚያ እናካየዶ ብዝርከብ መበል ሻድሻይ ዘበን ስራሕ ሳልሳይ ዓመት ሻድሻይ ስሩዕ ጉባኤ ናይ ኣይተ ታየ ደንደኣ መሰል ዘይምኽሳስ ኣልዒሉ ኣሎ። ሚኒስትር ዴኤታ ሰላም ዝነበሩ ታየ ደንደኣ 2 ታሕሳስ 2016 ዓመተ ምህረት ምስ ተግባር ግብረ ራዕዲ ተተሓሒዙ ተጠርጢሮም ኣብ ትሕቲ ቀይዲ ከም ዝወዓሉ ዝፍለጥ እዩ። ዜና ዕዳጋ። ካብ ሰብ ሰራሕ ቃላይ ዓብዪ ግድብ ህዳሴ ኢትዮጵያ 7530 ኩንታል ፍርያት ዓሳ ከም ዝተረኸበ ምክትል ሓላፊ ቢሮ ሕርሻ ክልል ቤንሻንጉል ጉሙዝ ዶክተር ብርሃኑ ኢቴቻ ገሊጾም። እቲ ፍርያት ኣብ ዝሓለፉ ሸውዓተ ኣዋርሕ ፍቓድ ብዝወሰዱ ኣርባዕተ ማሕበራት ኣፍረይቲ ዓሳ ኣብቲ ቃላይ ክዋፈሩ ብምግባር ከም ዝተረኸበ ኣብሪሆም። ብተወሳኺ ን38 ማሕበራት ኣብቲ ዓውዲ ንክዋፈሩ ፍቓድ ከም ዝተዋሃበ ንፋና ብሮድካስቲንግ ኮርፖሬት ገሊጾም።